والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ ኣሕዋትን ኣሓትን ኣብ ተከታተልቲ ፕሮግራም። ብሩህ መዓልቲ ከዓ እቲ ኣርእስቲ ሒዝና ዝነበርና ኣብኡ ኢና ንቅፅል ዘለና እንሻኣላህ። እቲ ናይ ቃል ኣምላኽ ምዃኑ ከነን ብምንታይ ኢና ንረጋግፆ? በቲ መፅሓፍ ውሽጢ ኣቲና ሽዑ ንዕኡ መርሚርና ኢና ክሳይ ነብሎ ማለት እዩ። ኦፍ ኮርስ ንሕና ካብ ሙስሊም መጠን እቲ መፅሓፍ ቃል ኣምላኽ እዩ ነይሩ። እዚኣ ኩላትና ንጠራጠር፣ ዝጠራጠር ሙስሊም የለን። ለኣኑ ተውራት ወእንጂል ተባሂሉ እቲ ኦሪት ዘሎ ሕጂ ንኣብነት እቲ ብሉይ ኪዳን ከም ተውራት ይግለጽ ነይሩ። ወእንጂል ከኣ እቲ ናይ የሱስ። ግን ሎም መዓልቲ ብዛዕባ ተውራት ክንብል እንከለና ናይ ሙሴ ኢና እቲ ተውራት ዝበሃል ዘሎ እቲ ናይ ሙሴ ዝነበረ። ግን ሎም መዓልቲ ናይ ሙሴ ድዩ ዘሎ? ኖ፣ ናይ ሙሴ የለን። ሎም መዓልቲ ናይ መን እዩ ዘሎ? ሎም መዓልቲ ዘለና ኦሪት ዘፍጥረት ኢልካ ግን ዘጸኣት ገለታት እንዳበልካ ኩሉ ናይ ሰብ ምዃኑ እዩ ዝርዳኣና እምበር ናይ ክሳይ ኣይበጽሕን ማለት እዩ። ኣብ ናይ እትዮም ንጽብዮም ኣይበጻሕናን ስጋብ ሕጂ እቲ ንሪኦ ማለት እዩ። ቀዳማይ ሕጂ ኣብ ኩሉ ክሳይ ከይኣተና ረቅም 1፣ ዓፍወን፣ ረቅም 4 ማለት፣ ኣብ ምንታይ ኢና ክንኣቱ ሕጂ? ንኣብነት ኤርምያስ መጺእና ነርና ብቀዳማይ ዝክሩ እንተኾይንኩም ኣብ 18፣ ኣብ ኤርምያስ 8:8። الآن في إرميا، ኤርምያስ 23:16፣ هكذا قال رب الجنود፣ ጎይታ ሰራዊት ከምዚ ይብል ኣሎ። እዚ ኸዓ ቃል ሰብ እዩ ንከይስብሉ ብዙሓት ኣለዉ ኣሕዋት። እዚ ደኣ ናይ ኣምላኽ ኣይኮነን፣ ሰብ ዝጸሓፍዎ እዮም፣ ገለታት ገለታት ዝበሃል ዘሎ ወይ ርእይቶታት ቃል ኣምላኽ ከምዚ ኢሉ ጎይታ ሰራዊት ይብል ኣሎ ኣብ ኤርምያስ 23:16፣ هكذا قال رب الجنود፣ ጎይታ ሰራዊት ከምዚ ኢሉ፣ اسمعوا هذا الكلام፣ እዚ ስምዕዎ ይብል ኣሎ። اسمعوا لكلام الذين يتنبؤون لكم فهم يجعلونكم باطلا። ብሕሶት ይንበየልኩም ዘለዉ፣ ሕሶት ይጽውዑኩም ከም ዘለዉ ይብሎም። فلم قلبهم عن برؤياهم፣ ገምጢሎም ወይ ርሒቆም ካብ እግዚኣብሄር ብሓሳብ ናቶም ጥራይ ይነግርኩም ኣለዉ ይብለና። ስብሓንላህ፣ ካብ እግዚኣብሄር ከም ዘይኮነ እዩ ዘረዳድኣካ። እቲ ሓሳብ ሶም ሒዞሞ መጺኦም ዘለዉ ምስ ናይ ኣምላኽ እንተቀራሪብና እዮም። ካልኣይ ይንበዩልኩም እዮም። ሎም መዓልቲ ብዙሓት ነቢያት ከም ትሪእዎ ዘለኹም ድሓር ከኣ እቲ ትንቢት ኦፍ ኮርስ ይፍጸም ኣሎ። ፍርቁ ከኣ ንሕና እቲ ቃል ኣምላኽ ወቲ ቃል ሰብ ኣውጺእካ፣ ተውጺእካ እዚ ቃል ኣምላኽ እዩ፣ እዚ ቃል ሰብ እዩ ክንብል ጃዚና ንሕና ክሳይ ነብሎ ዘለና ማለት እዩ። እቲ ነብሎ ዘለና እቲ ክንመራምሮ ኤናይ እቲ ቃል ኣምላኽ ወይ ኤናይ ሰብ፣ ለኣኑ ኩሉ ዝተተሓዋወሰ። ኣብዚኣ ሕጂ እንተ ርኢና ኣብ ናይ ኤርምያስ ከምቲ ትሪእዋ ዘለኹም ልክዕ፣ ኤርምያስ 23:21 ከኣ እንተ ርኢኹም፣ لم أرسل الأنبياء بل هم جروا لهم أتكلم። ስብሓንላህ፣ እሶም ብሓሳቦም እዮም። ኣነ ይለኣኹም እዚኦም ነቢያት እዚኦም። እመን ነቢያት እዮም እዚኦም ዘይተለኣኹ ከም ዝገብሩ ዘለዉ ክንሪኦ ማለት እዩ። ሰብ ከም ዝኣተው እቲ መጽሓፍ ካብ ባዕሉ እዩ ዝምስክር። በዚ ወገን እዚ እንተ ርኢና ማለት ኣተውኩም፣ بل هم يتنبؤون، بل هم يتنبؤون፣ እሶም ግን ባዕሉ ይንበዩልኩም ዘለዉ። ይነብዩ፣ ኦፍ ኮርስ፣ ከምቲ ሎም መዓልቲ ፓስተራት ወዲ ፓስተራት፣ ነቢያት ወዲ ነቢያት ዝኸውን ዘሎ ብዓይንና ንሪኦ ዘለና ኣብ ከምዚ ደረጃ እዚ በጺሑ ዘሎ ማለት እዩ። ፈስብሓንላህ፣ ካልእ ከኣ እንተ ርኢና፣ فمن هم هؤلاء الأنبياء? መን እዮም እዚኦም ነቢያት መጽሓፍ ቅዱስ ጠቂስዎም ዘሎ? እዚኦም ነቢያት ሲ መጽሓፍ ቅዱስ ዝዛረብ ዘሎ ብዛዕባኦም መን እዮም ነቢያት? هؤلاء الأنبياء وكيف منطق أصدقهم? ብከመይ ገይረ ክፈላለ እዚኦም ነቢያት? ሕጂ ነቢያት ናይ ሕሶት ኣነ ይለኣኮም ካብ ዝበለ፣ ኤናት እዮም እቲኦም ነቢያት ናይ ኣምላኽ ዝበሃሉ ሕጂ ንኣብነት፣ ወይ ኤናት እዮም እቲኦም ነቢያት ናይ ሕሶት? ብከመይ ገይረ ሚዛን ኣለኒ ክወዝኖም? ንኣብነት መማዛዘኒ ኣለኒ ድዩ ኣብ መጽሓፍ ቅዱስ? ቃል ኣምላኽ እዩ፣ እዚ ቃል ሰብ እዩ ደብለኒ ኣለኒ ድዩ? እስከ ኦኬ፣ ንኣብነት እዚ ሓቂ ሕሶት ክትብል እንተ ኾይንካ ንኣብነት መስረጃ ክህሉ ኣለዎ። እንታይ ኣነ ሕጂ ብምንታይ ክፈርዶ ኣለኒ? ንኣብነት እዚ መጽሓፍ እዚ ቃል ኣምላኽ እዩ ወይ ከኣ ናይ ሰብ እዩ ክብል እንተ ኾይነ መን ጽሒፍዎ ክብል እየ? ንኣብነት ዘዳግም ናይ መን እዩ ናይ ክብል እንተኸይነ መን ጽሒፍዎ? ሙሴ ጽሒፍዎ? ኦኬ፣ ከምኡ እዮም ዝብሉ፣ ብኸምኡ ኢና ዓቢና ኩላትና። ዘዳግም ሙሴ ከም ዘይጸሓፎ እንተረጋጊጽና ከመይ ኢና ንኣምን? መን እዮም እዚኦም ነቢያት ዝተዛረብ ዘሎ ብዛዕባኦም? ወመን እዮም ከም ብምንታይ እየ ዝወዝኖ? ዘዳግም 34 ከምቲ ቀዳማይ ጠቂሰዮ ዝነበርኩም፣ ኣብ ዘዳግም 34 ካብ 5 ስጋብ 10 እንታይ ርኢኻ? ሙሴ ከም ዘይጸሓፎ፣ ሙሴ ምስ መተ ወዲ ከምዚ ክበሎ መይቱ ገለ ይብለና። ዘዳግም እሞ ናይ ሙሴ ካብ ዘይኮነ መን እዩ ጽሒፍዎ? ብድሕሪ ሙሴ ሰብ እዩ ዝጽሕፎ? ፈእዚ እውን ንገዛእ ርእሱ እንተ ርኢኻዮ ብዙሕ ብዙሕ ዓቢ ነገር ክሳይ ዘለዎ እዩ ማለት እዩ። ትምህርቲ ዘቅርብ ነገር እዩ ማለት እዩ። فمن هؤلاء وكيف وبأي منطق أصدقهم؟ ከመይ እየ ዝኣምኖም? نرجع إرميا 23 الأنبياء والكهنة تجسدوا። እዚኦም ነቢያትን ወዚኦም ካህናትን፣ هؤلاء الأنبياء تنجسوا። ስብሓንላህ፣ ሓሲሮም ይብለካ ኣሎ። الأنبياء والكهنة تنجسوا جميعا፣ ኩሎም ሓደ ይተረፈን ካብኦም ይብለካ ኣሎ። جميعا ክብለካ እንከሎ ብጥቕላላ ዝገደፎ የለን ማለት እዩ። ነቢያትን ካህናትን ዝፀውዑ ዘለዉ ኩሎም ኩሎም ሓሲሮም ይብለካ ኣሎ። ብኤርምያስ 23:11፣ بل في بيتي وجدت شرهم፣ ኣብ ውሽጢ ውሽጢ ገዛኢ ከዓ እቲ ሸር ናቶም፣ እቲ ጥፍኣት ናቶም ረኺበ ይብል ኣሎ። እዚ ምስክር ዘሎ እግዚኣብሄር እዩ፣ ይምስክር ኣሎ። شرهم። طيب፣ እዚኦም ነቢያት ከምዚ ዝኾኑ ዝለኣኾም ቅድዮም ወይ ከዓ እስከ ቃል ኣምላኽ ድዩ እንተኸይነ ብምንታይ እናወዛዝኖም? ኣብ ሆሴ፣ ስብሓንላህ፣ ኣብ ሆሴ 2 እንታይ ርኢና? ኣብ ሆሴ 1:2 እንታይ ርኢኻ? እንታይ ይብለካ ኣሎ? أول ما كلم الرب هوشع قال له الرب لهوشع اذهب وخذ لنفسك امرأة زنا። ዋሕይ ክወርድ እንከሎ እግዚኣብሄር ቃል ኣምላኽ እንተ ኾይኑ፣ ከምኡ ትኣምነሉ እንተ ኾይንካ፣ ክቡር ሓወይ ወይ ክብርቲ ሓፍተይ፣ أول ما كلم الرب، أول ما كلم هوشع قال الرب لهوشع اذهب وخذ امرأة زنا። እቲ ነስ፣ እቲ ክሳይ ተወደአና ኣሎ፣ ግን خذ امرأة زنا እዩ ድብል። ኣብቲ ክሳይ እንታይ ርኢኻዮ መጽእ የሎን ማለት እዩ። ممكن። طيب፣ أول ብትግርኛ ተጻሒፋ ኣላ፣ ኣልሓምዱሊላህ፣ ኣብኡ ክትርእይዋ ትኽእልኩም። ዝመንዘረት ሰበይቲ ንዓ ውሰድ ይብሎ ኣሎ። ቀዳማይ እቲ ዋሕይ ክመጽኦ እንከሎ ካብ እግዚኣብሄር። ስብሓንላህ፣ መጺኡስ ንዓ ካብ ጸልማት ናብ ብርሃን ሰቢዕ እንዳበሎ ንጳውሎስ ከምዚ ምስ ትሪኦ ነርካ፣ ግን እቲ ኸዓ ንገዛ ርእሱ ኣምጺእናዮ ነርና። ብዙሕ ክነቕርባ ኢና እንዳገና ኸዓ። እግዚኣብሄር ዝመጸካ ቃል እንታይ ኬድካ ሰበይቲ ዝዘመወት ውሰድ ድዩ ይብለካ፣ ዋላ ንዓ ኣነ መሪጸ ይብለካ? እንታይ እዩ ድብል? እንታይ እዩ ድብል? ካብ ጸልማት ናብ ብርሃን ኣብ ሰብ ኣውጽእ ድዩ ድብል? እዚ ቃል ኣምላኽ ምዃኑ ንሕና ኣብዚ ኣብ ናይ ኣምላኽ ካብ ጸልማት ናብ ብርሃን ጸውዕ እዩ ድብል፣ ግን እቲ ናይ ጳውሎስ ከዓ ከምዚ ከይተኣሳስርዋ ንገዛ ርእሳ እሳ ብዙሕ ድጋጮ ነገር እዩ ዘለዋ። እሳ ከዓ ርኢናያ ኢና ኣብ ዝሓለፈ ሰሙን ማለት እዩ። እንደገና ከዓ ክነምጽኣ ኢና ኣብ ቀረባ ግዜ። ግን እንታይ እዩ ኣምላኽ ዝብለካስ፣ ስብሓንላህ፣ ኣይትዘሙ ኣይትስርቁ እዩ ድብል። ኣምላኽ ኣይትዘሙ ኣይትስረቁ ከመይ ገይሩ ፈለማ ኪድ ዘሙ ስረቅ ዘመወት ሰመወት ምስኣ ንዓኣ ውሰድ ምስ በለካ ከምኡ ይብሎ ኣሎ። ረኣዮ፣ ቃል ኣምላኽ ድዩ እዚ? እንታይ እዚ ከ ክንምህሮ ንኽእል ዲና? እዚ ነገር እዚ ከምዚ ጌርና ክንምህሮም ንኽእል ዲና? ስብሓንላህ። أول ما كلم الرب لهوشع قال اذهب وخذ لنفسك امرأة زنا። ስብሓንላህ። እንታይ እዩ ሕጂ? لقد قال الله في كتابه الكريم محدثا عن الأنبياء። ስብሓንላህ፣ እግዚኣብሄር ክነግሮም ክጽውዖም እንከሎ ኣብ ቅዱስ ቁርኣን ከሎ፣ قل أطيعوا الله وأطيعوا الرسول فإن تولوا فإن الله لا يحب الكافرين። ስብሓንላህ፣ እዚኦም ነቢያት ካብ እግዚኣብሄር ዝለኣኹ ንዕኦም ኩሎም ስብሓንላህ፣ ያኒ ኦፔይ ክንሁሎም፣ ያኒ ኣዘዙሎም፣ ለኣኑ ካብ እግዚኣብሄር ተላኢኾም ይመጽኹም ዘለዉ ይብለና። ግን ኣምላኽ ከምዚ ዝብለካ ንገዛ ርእሱ ሰበይቲ ዘማውት ምስኣ ዝዝሙ ነቢ ከመይ ጌርካ ኢኻ ንዓኡ ክሳይ ተብል? ነቢያት ኣብ ቅዱስ ነቢ ተጋግዩ ዝበሃል የብልናን። ብፍጹም ብፍጹም ነቢ ሓጢኣት ገይሩ ዝበሃል የብልናን። ኣምላኽ ክልእኮም እንከሎ ካብ ጸልማት ናብ ብርሃን ንሰብ ክጽውዑ እዮም ልኢኽዎም። ቀታሊ እንተኸይኑ፣ ሓራዲ እንተኸይኑ፣ ዘማዊ እንተኸይኑ፣ ገለ እንተኸይኑ፣ እንታይ እዩ ንዓይ ኣነ? እንታይ እዩ ንዓይ? ብመሰረት ናይ መጽሓፍ ቅዱስ ከ ንኣብነት፣ ከምዚ ሕጂ ኣለኹም ንኣብነት፣ ያኒ ንርእዮ ነርና፣ ሸልፊቶም ቀልጢፎም ቀልጢፎም እዮም ከምዚ ቀቲሎም ኢሎም፣ ከምዚ ኢሎም፣ ከምዚ ኢሎም ይብሉና እምበር፣ ሙሴ ኣብ ሓንቲ መዓልቲ ን3000 ዝቀተለላ ሰብ ኣላ። እዚኣ ከዓ ኣብ እዋኑ ክትመጽእ እያ። ሽሕ ሰባት ኣብ ሓንቲ መዓልቲ ብውግእ ዝቀተሎም ሙሴ መጽሓፍ ቅዱስ ኣላ። ይትረፍ እቲ ጳውሎስ ዝገብሮ ኣብ ግብረ ሃዋርያት እንታይ ዲኻዮ ይቀትል ኢሉ ንበሰብ ቤተ ክርስቲያን ይወስሮም ይመልሶም ነይሩ። እዚታት ንሃዋርያ እስጢፋኖስ ከዓ ይቀትል ነይሩ። እዚታት ከይበጽሓና እንታይ ዲኻዮ ነቢ ስብሓንላህ ካብ ኣምላኽ ዝለኣኽ ንሰብ ካብ ጽልማት ናብ ብርሃን ዝጽውዖም እዩ ማለት እዩ። قل أطيعوا الله وأطيعوا الرسول فإن تولوا فإن الله لا يحب الكافرين። ስብሓንላህ፣ እዚ ኣምላኽ ኣብኡ ዝጽውዓኩም ዘሎ ሰብ ካብ ጸልማት ናብ ብርሃን ዝጽውዑ ነቢያት ኣብኦም ዝጽውዑኩም ዘሎ ንዕኡ እንታይ ክሒድኩም ዝንዓኹም ዝምልከት እዩ። اصطفى እንታይ ኢልዎም ኣላህ ስብሓን ወተዓላ ነዚኦም ዓሌት ክመርጾም እንከሎ ነቢያት ክመርጾም እንከሎ ስብሓንላህ ካብ ዓሌት ዓሌት ካብ ጀነሬሽን መሪጹ መራሪጹ እዩ ዝልእኾም። ስብሓንላህ እንታይ ኢሉ ኣላህ ስብሓን ተዓላ إن اصطفى آدم ونوحا ዓሌት ናይ ኣዳም ካብ ፈለማ ኣምላኽ መሪጽዎም። እዚ ዓሌት ናይ ኣዳም ካብ ዓሌት ናይ ኣዳም ሲ ህዝቢ ኩላ ተፋርያ። إن الله اصطفى آدم ንኣዳም ምስ መረጾ ካብ ዓሌት ናይ ኣዳም ህዝቢ ተፋርያ። ይፋርዩ ኣብ ለካን እዚ እቲ ምርጸት ናይ ኣዳም እዩ ማለት ዓሌት ናይ ኣዳም። إن الله اصطفى ونوحا ኣዳም ካብ ዓሌት ናይ ኣዳም ከዓ መን ኮይኑ ኑሕ ኮይኑ እዚ ከዓ እቲ ውሉድ ወለዶ ማለት እዩ። ونوحا وآل إبراهيم ካብ ዓሌት ናይ ኣብራሃም ናይ ኑሕ ከዓ ኣብርሃም ወዲ ሓወቡ እንድዩ ካብ ዓሌት ናቱ ወፂኡ። ሕጂ وآل إبراهيم وآل عمران ካብ ዓሌት ናይ ኣብርሃም ከዓ ነቢያት ኩሎም ኮይኖም። ካብ መን ድዩ ነቢ መሓመድ ሰለላሁ ዐለይሂ ወሰለም? ካብ ዓሌት ናይ ኣብርሃም። ኣብርሃም ዓሌት ናቱ መን እዩ? ኢስሓቅ፣ ያዕቆብ፣ እዚ እስማዒል። ካብ ዓሌት ናይ እስማዒል ነቢና መሓመድ ሰለላሁ ዐለይሂ ወሰለም። እዚ ከዓ ከፋርዮ እዩ፣ ዓቢ ህዝቢ ከዓ ክገብሮ እየ። እንደገና ከዓ 12 ነገሰታት ከዓ ኢሉ ስብሓን ክወርስ እዩ ኢሉ። እዚ ከዓ ኩሉ ዝተፈጸመ እዩ። ካብ ዓሌት ናይ ኣብርሃምን ተወሊዱ ያዕቆብ ተወሊዱ። ካብ ያዕቆብ ከዓ ኢስሓቅ፣ ካብ ኢስሓቅ ከዓ ያዕቆብ፣ ካብ ያዕቆብ ከዓ ቤት እስራኤል ተወሊዶም። ካብ ቤት እስራኤል ከዓ ነቢያት ተፋርዮም። እዚ እቲ ምርጸት ንኣብርሃም ዝተመረጸሉ እዩ። ስብሓንላህ إن الله اصطفى آدم ንኣዳም ምስ መረጾ ካብ ዓሌት ናይ ኣዳም ኩሉ ህዝቢ ተመሪጻ፣ ኩሉ ህዝቢ እንደገና ኸ ካብ ኣዳም ኑሕ፣ ኑሕ إن الله اصطفى آدم وآل إبراهيم እንደገና ኣለ ኢብራሂም ክበሃል ኣሎ ዓሌት ናይ ኣብርሃም ማለት እዩ። ካብ ዓሌት ናይ ኣብርሃም ካብ ኩላ ኣለኹም ኣብ መጠረሽታ ካብ ነቢያት ናይ ዓሌት ናይ ኣብርሃም ከዓ ነቢና መሓመድ ሰለላሁ ዐለይሂ ወሰለም ካብ ዓሌት ናይ እስማዒል ካብ ቂዳር ብመጽሓፍ ቅዱስ ዝብሎ ቂዳር ካብ ዝተወለደ ኣብ ፌራን ዝተቀመጠ እዚ ዓቢ ህዝቢ ገብረ እንደገና ከዓ وأثمره جدا جدا ከፋርዮ እየ ከዓ ዝበሎ ህዝቢ ዘሎ ሎማዓልቲ ትሪኦ ዘለኹም ኣብ ከባቢ 2 ሚልያርድ ቀሪቡ ዘሎ እዚ ትሪእዎ ዘለኹም እዩ። እዚ ካብ ወገን ናይ እስማዒል ዝተወለደሉ ማለት እዩ። ንኣብርሃም ስለ ዝተመረጸ ዓሌት ናቱ። ካብ ናይ ኢስሓቅ እንተ ተመሊስና ካብ ኢስሓቅ ከዓ ያዕቆብ ተወሊዱ። ካብ ያዕቆብ ከዓ እዞም ዓሌት ቤት እስራኤል ከምቲ ዝብለኩም ኣለኹ እሶም ተወሊዶም። ካብኦም ካብዚ ኩሉ ዓሌታት እዚ ኮይኖም። إن الله اصطفى آدم ونوحا وآل إبراهيم وآل عمران على العالمين። ስብሓንላህ ካብ ኩሉ ዓለም ካብ ኩሉ ህዝብታት ዝተመረጸ እዚኦም እዮም። እንታይ እዮም እዚኦም ከ? እዚኦም ዓሌታት እዚኦም እንታይ እዮም? ካብ ብሓዲኦም ذرية بعضها من بعض። እዞም ዓሌት ካብ ብሓዲኦም እዩ ውሉድ ወለዶ ካብ ብሓዲኦም ዝተወለደ እዩ። والله سميع عليم። ስብሓን እንደገና ኸ ኢሉ والله سميع عليم። ዕምራን ኣያ 34 ከምዚ ድመርጾም ክመርጽ እንከሎ እቲ ውሉድ ወለዶ ኩሉ ካብ ሓጢኣት ካብ ነገር ዝደሓነ ክኸውን ኣለዎ። ምሽ እቲ ነቢ ከይዱ መጺኡ ኻላስ ኪድ ሰበይቲ ዝዘመወት ንዓ ውሰድ ንዓ ምስኣ ዘሙ ኣይኮነን። እቶም ነቢያት ካብ ጅሩስ ካብ ውሉድ ወለዶ ናቶም ናይ ግድን ከጽርዮም ኣለዎም ክመርጾም። ስለምንታይ? ለኣኑ ድሓር ክግዛእ እንከለኻ ነዚ ኣምላኽ እዚ እቲ ነቢያት ብመንገዲ ናቶም ዝመጾም ዘለኹ ናይ ገን እቶም ነቢያት እንታይ ክኾኑ ኣለዎም? ዝስማዕ ክኸውን ኣለዎ። እቲ ስምዓ ጽቡቕ ክኸውን ኣለዎ። መልእኽቲ እንተ መጺኡካ ስኻ ካብ ሰብ ንኣብነት ካብ ሰብ መልእኽቲ እንተ መጺኡካ እዚ ሰብ እዚ እንታይ ጥዕናኡ ናይ ግድን ኩሉ ነገራቱ ፈሊጥካ ሽዑ ኢኻ ትኣምኖ ማለት እዩ። وقال في سورة البقرة፣ ኣብ ሱረት ኣልበቀራ ካብ እንደገና እንታይ ይብል ኣላህ ስብሓነ ወተዓላ፣ تلك الرسل فضلنا بعضهم على بعض። እዚኦም ነቢያት ሲ ስብሓንላህ ኩሎም ምርፀት ልዕሊ እዮም። እዚ ልዕሊ እዚ ልዕሊ እዚ ኩሎም ዝተመራረፁ እዮም። ብፅቡቕ ዝተመረፁ ምሽ ንታሕቲ ዘይኮኑስ ከምዚ ዘምዩ ሰኺሩ ምስ ጋእሉ ደቂሱ ምስ ገለ ከምኡ ዘይኮነስ መሪፅዎም። تلك الرسل فضلنا بعضهم على بعض منهم من كلم الله። ፍርቆም ሲ ኣምላኽ መሪፁስ ተዛሪብዎም ገፅ ብገፅ ከምዚ ናይ ሙሴ ወላ ኣብ ዘዳግም እውን ሙሴ ገፅ ብገፅ ከም ዝተዛረቦ ኣምላኽ ክትረኽቦ ትኽእሉ ኢኹም። ኣብ ዘዳግም 34:10 እንደገና ኸዓ منهم من كلم ስብሓንላህ تلك فضلنا بعضهم على بعض منهم من كلم الله ورفع بعضهم درجات። ስብሓንላህ እንደገና ኸዓ ፍርቆም ተላዒልዎም ተላዒሎም ከም ሕጂ ንኣብነት ورفعنا بعضهم درجات። እዚ ልዕሊ እዚ ይበልፅ፣ እዚ ልዕሊ እዚ ይበልፅ፣ ኩሎም ልዕሊ ብርፀት ስብሓንላህ ንታሕቲ ዘይኮነስ ንላዕሊ ኣምላኽ ተላዕሉ ከመን ነቢያት ኣለዉ። እዚ እውን ኩላትና ንክሕዶ ነገር ኣይኮነን። ኣብርሃም ተላዒሉ ኣሎ፣ እድሪስ ተላዒሉ ኣሎ፣ ሄኖክ ተላዒሉ ኣሎ፣ መርከብ መፅያ ኣልዒሎም ትብልዎ። እንደገና ኸዓ ኣብ ብዙሕ መፃሕፍቲ ናትኩም ከማን ማርያም እውን ተላዒላ ኣላ ትብሉ ኢኹም። ግን እዚ ንሕና ብዙሕ ክሳይ ነብሎ ኢና ኣብ ቁርኣን ስለ ዘየለ፣ ግን ምርፅቲ ኣፍኮርስ ተመሪፃ እያ ናይ ምርፀት። ኣምላኽ ከዓ ዘለዓሎም ከማን ኣለዉ። እንደገና ከዓ ኢየሱስ ሰላምተ ይብፅሖ ዒሳ ዓለይሂ ሰላም ኣምላኽ እውን ኣልዒልዎ ብሰላሙ። ኦፍኮርስ ዝተፃወተሉ ሰብ የለን፣ ኢዱ ደመራስሐሉ ሰብ የለን። ኣምላኽ ስለ ዝመረፆ ከዓ ብሰላሙ ብሰማይ ተላዒሉ ኣሎ። እንደገና ከዓ ኦኬ፣ وآتينا እንደገና ከዓ እንታይ ኢሉ درجات وآتينا عيسى ابن مريم البينات እንደገና ከዓ ብርሃን እቲና ሂብናዮ ንየሱስ። وآتينا مريم البينات ንየሱስ ከዓ ብርሃን ተዋሂቡ። እዚ ብርሃን ከ እንታይ እዩ? ሓቅን መንገድን ህይወት እየ እንዳበለ ትቕርፅ ዘብልዋ ካብ ትግርኛ ትሰምዕዋ፣ ካብ ክርስትያን ኣሕዋትና ትሰምዕዋ፣ ካብ እስላማይ እቲ መስረጃ ካብ ዘሎ ተቐራሪፁ ይኮነን። ይኣክል፣ ይኣክል። يحرف مواضعه ونسوا مما ذكروا به። እቲ ቃል እግዚኣብሄር ሲ ካብቲ ቦታኡስ ይኣክል ተቐራሪፁ በፂሑና። ሎማዓንቲ ነገር ከዓ እቲ ካብ መዝሓሶም ክብሉና እንከለዉ ቀሪፆም ቀራሪፆም ይነግሩና። ኖ፣ ኣይትቀራርፁ። ይኣክል ተቐራሪፁ። መዓልትን ክተንብብ እንከለኻ ኣንብቦ ከም ዘሎ። ኣነ ሓቅን መንገድን እየ ኢሉ ኣምላኽ እዩ። ኖ፣ ኖ፣ ከምኡ ይኮነን፣ ከምኡ ይኮነን፣ ኣይትቅረጻ፣ ወዳእያ፣ ወዳእያ። ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ። እዚ ለይቲ መዓልቲ ንቃለሶ ዘለና፣ እዚ ኣቦ ዝበሃል ዘሎ ጠፊኡ ዘሎ ናብኡ ጽውዕ፣ ንዕኡ ንክረዳእካ ክቡር ሓወይ፣ ክብርቲ ሓፍተይ። እዚ ኣቦ፣ ብዛዕባ ኣቦ እንታይ ትፈልጢ? ንኣብነት፣ እንታይ ትፈልጢ ብዛዕባ ኣቦ? ሓንቲ ዝዝክራ ነይረ፣ ወላሂ ስብሓንላ፣ ኩሉ ክዝክራ እንከለኹስ ብነፍሰይ ነበይነይ። እንታይ ኢሉኒ ሓደ ዓርከይ ኣብ ስዑድያ እዩ ተወሊዱ። ክርስትያን እዩ። ሓደ ኣምላኽ ምዃኑ ይኣምን ነይሩ። እቲ ፍጥረት እዩ እዚ ኸዓ፣ እቲ ፍጥረት ሰብ ብፈጣሪ ኣምላኽ ክፈጥረካ እንከሎ ሓደ ኣምላኽ ከም ዘሎ፣ መንፈስ ቅዱስ እዩ ፈጢሩካ፣ ወላ የሱስ እዩ ፈጢሩካ፣ ወላ ገለ እዩ፣ ገለ ምስላት የለን። እቲ ፍጥረት፣ فطرة الله التي فطر الناس عليها لا تبديل لخلق الله። እቲ ፍጥረት ክትፍጠር እንከለኻ ሓደ ኣምላኽ ከም ዝፈጠረካ ነብስኻ ይነግረካ እዩ። ሕጂ፣ ዓብየ ኢሉ ምስ ዓበየ ኣልሓምዱሊላህ ሸሃዳ ገይሩ እዩ፣ ቅድሚ 2 ዓመት ተስሊሙ እዩ። እንታይ ኢሉኒ? ሓደ ኣምላኽ ከም ዘሎ ይፈልጥ እየ ነይረ፣ ግን ሓንቲ መዓልትስ የሱስ ኣምላኽ እዩ ኢሎም ኢሉ። እዋዕ፣ እቲ ሓደ ኣምላኽ ከ ኢለዮም ኢሉ። መን እቲ ሓደ ኣምላኽ? እግዚኣብሄር ኣቦ። ንሱ እዩ፣ ንሱ እዩ ኢሎም። ንሶም ከኣ ኦርቶዶክስ ብዙሕ ሓብቲ እንዲ ኣትዩ ዘሎ ኦርቶዶክስ እግዚኣብሄር ኣቦ የሱስ እዩ ይብሉ። በጂ ከኣ ፋሽን ኣፕዴት ስለ ዝገብርዎ ኣመዓራርዮሞ ኣለዉ። እንታይ ይብሉ ኣለዉ? ንሱ ውሉድ እዩ፣ ግን ኣምላኽ እዩ፣ ስጋ ዝለበሰ እዩ፣ ገለ ኩላ ዚግዛግ እያ ማለት እዩ። ከምቲ ናይ ስላሴ እያ ማለት እዩ። እሱ እዩ። ወይ ከዓ፣ ሒዝካ ሒዝካ ምስጢር ካህናት እውን ክትእትዎ ትኽእል ኢኻ ማለት እዩ። ኣብ መጠረሽታ ስብሓንላህ ሓደ ኣምላኽ፣ እቲ ሓደ ኣምላኽ ከ ኢለዮም ኢሉ። እሱ እዩ ኖ፣ እቲ ሓደ ኣምላኽ። ኖ፣ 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 ኖ ኢሎም። የሱስ ተፈጢሩ እዩ። ነይሩ ድንግል ማርያም ካብ ጠፊኡ ረኺባቶም ንሳን ዮሴፍን ኣብ ሉቃስ 2:44 ኣቦታት ኣሎ። ከመይ ደኣ ነርካ ኣነን ኣደኻን ክንፍትሸካን ከለና ኣነን ኣቦኻን ትብሎ ነይራ። ይበልዕ ነይሩ፣ ተስትዮ ነይራ፣ እቲ ሓሚሙ ተጥብዮ ነይራ። ከም ሰብ እዩ፣ ምሉእ ሰብ እዩ። ኣምላኸይ ትበለኒ ክመውት እንከሎ ከዓ ኣምላኸይ፣ ኣምላኸይ ስለምንታይ ገዲፍካኒ እንዳበለ መስቀል እንዳተሳቀየ ከዓ መይቱ። ከምቲ ትብልዎ ንስኹም በቃ እዚ እዩ። እዚ ኣምላኽ ብፍጹም ኣይከውን እዩ ኢሎም። ከምዚ ከዓ ኣልሓምዱሊላህ መጠረሻ ኣንቢቡ ኣንቢቡ ሓቅነት ምስ ፈለጠ ከዓ እስልምና ተቐቢሉ። ሕጂ فطرة الله، فطرة الله التي فطر الناس عليها፣ እቲ ፍጥረት ክፍጠር እንከለካ ሓደ ኣምላኽ ከም ዘሎ ኢኻ ትፍለጥ። ስለምንታይ እዮም ዘጠምቁኻ ትፈልጥ? ስለምንታይ እቲ ምጥማቕ? ንካብዚ ፍጥረት እዚ ክትወፅእ። እዚ ፍጥረት ስብሓንላህ፣ كل مولود፣ ነቢ ስ ሰለም እንታይ ይብለና? مولود يولد على الفطرة። ኩሉ መውሉድ፣ ኩሉ ቆልዓ ክውለድ እንከሎ ኣብ فطرة الله التي فطر الناس عليها፣ እቲ ኣምላኽ ዝፈጠሮ ፍጥረት ናይ ሓደ ፈጣሪ ከም ዘሎ ዘረዳእካ ኣብኡ እዩ ዝፍጠር። ነብስኻ ይነግረካ ሓደ ፈጣሪ ከም ዘሎ። ድሓር ምስ ዓበኻ፣ ስላሴ፣ ብዛዕባ ስላሴ ይምህሩኻ፣ መጠረሻ ምስ ተጨነቅካ ኸዓ ምስጢር ስላሴ እዩ እዚ ንገርኒ ይብሉኻ፣ ምስጢር ካህናት ኣሎ ይብሉኻ። ከምዚ ትሪኦ ኣፋ ሕብቲ ብዙሕ ዘለዋ ማለት እዩ። ሕጂ እንታይ ይኸውን? مولود يولد على الفطرة፣ ዝኾነ ቆልዓ ክውለድ እንከሎ ኣብቲ ፈጣጥረ ናይ ወዲ ኣዳም ዝተፈጠረሉ ኣምላኽ ዝፈጠሮ ብኡ እዩ ዝፍጠር። እዚ فطرة الله ሓደ ኣምላኽ ከም ዘሎ። وإما أبواه يمجسانه ከም بعض الروايات፣ يهودانه፣ ኣይሁድ እንተኾይኑ ይጥምቁ፣ ከምቲ ዮሓና መጥመቅ ንየሱስ ዝጠመቆ። ስብሓንላህ፣ ስብሓንላህ። ኣምላኽ እዩ ትብሉ ዘለኹም፣ እዚ ኣምላኽ ትብልዎ ዘለኹም የሱስ ከዓ ዮሓና መጥመቅ እሱ እዩ ኣጠሚቕዎ። ረበክ ንጎይታ ንፈጣሪስ ከምቲ ትብልዎ ዘለኹም ንስኹም ኣምላኽ እንተኾይኑ፣ ኣምላኽ ሲ የሱስ ኣምላኽ ትብሎ እንተኾይንኩም ንኣምላኽ ሲ ጠሚቑ፣ ሰብ ጠሚቕዎ ንክርስትና ክኸውን ማለት እዩ። ጥምቀት ክጥመቅ ኣብ ማይ ዝእትዎ ጥበሪ ንየሱስ ዮሓና መጽሓፍ ቅዱስ ኣሎ ክትፈልጥዎ ትኽእሉ ኢኹም። ስለዚ ከዓ መጥመቅ ተባሂሉ። ኤኒወይ ንቀጽል፣ ንቀጽል። ሕጂ فطرة الله التي فطر الناس عليها لا تبديل لخلق الله፣ ኣይቅየርን እዩ እዚ ብፍጹም። እዚ እቲ ውሽጥኻ ዘሎ ዝነግረካ ሓደ ኣምላኽ ከም ዘሎ። ሽዑ ኸዓ ኣብ ስድራ ወሲዶም ይጥመቁ። እዚ ኸዓ ክርስትያን ትኸውን። እንታ ንእሽተይ ከለኻ እንታ ሜትካ ሽዑ እንታይ ኢኻ ትኸውን? ብእስልምና ኢኻ ትመውት። ስብሓንላህ። ስለዚ ኢንሻኣላህ بإذن الله سبحانه وتعالى تكون من عتقاء الرحمن وتكون من أهل الفردوس الأعلى، لأن لا يكتب عليك፣ ኣይጸሓፈልካን ንእሽተይ እንታ ኮይንካ እንታ ሜት ወላ ክርስትያን እንታ ኢንሻኣላህ፣ لأنه ብቲ ፍጥረት ኣብ ውሽጢ ልብኻ ስለ ዘሎ። ስለምንታይ እዮም ዘጠመቁኻ? ንከክርስትኑኻ። ከስተንካ ኸ እንታ ሜትካ ኸ ኣብ መቃብር ናይ ክርስትያን እውን ኣይትቕበርን ኢኻ፣ ከምቲ ኩላትኩም ትፈልጥዎ። ክሳይ ገንዘብ ክንወስደሉ ንደሊ ኢና። ሕጂ ስብሓን ورفعنا بعضهم وآتينا عيسى ابن مريم ብርሃን ኣእቲና ኣሎ። እዚ ብርሃን ከ እንታይ እዩ? ስብሓን እቲ ወንጌል። እዚ ብርሃን እዚ ግን ብዙሓት ይግረሙ እዮም። እሞ ኣንቱም ኣስላም፣ የሱስ ብርሃን ከም ዝተዋሃበ ትኣምኑ እንተ ኮይንኩም፣ መጽሓፍ ያኒ ወንጌል ከም ዝተዋሃበ ስለምንታይ ዘይትኣምኑ ዝብል ብዙሕ ሕቶታት ይለዓል እንድዩ። ኦፍ ኮርስ የሱስ ንኣምን ኢና፣ ወንጌል ተዋሃበ፣ ግን ወንጌል ናይ የሱስ ኢሎም መዓልቲ ኩላ መጽሓፍ ቅዱስ ፈቲሽካ ካብ ጫፍ ስጋብ እዚኣ ባይብል እያ። ካብ ጫፍ ናብ፣ ካብ ዘፍጥረት ስጋብ ራእይ ዮሃንስ ኣቲኻ ወንጌል የሱስ ዶ ተምጽኣላ? ብፍጹም የብላን። ወንጌል መን ክትረኽበላ ኢኻ? ወንጌል ማሪቆስ። ኖ፣ ኖ፣ ብዛዕባ ማሪቆስ ኣይኮንኩን ዝኣምን ክቡር ሓወይ። ተውራት፣ እንጂል ትበሃል ዘላ ናይ የሱስ ማለት እዩ። የሱስ። ወንጌል ማሪቆስ ክተምጽኣላ ኢኻ? ኖ፣ ኖ። ወንጌል ሉቃስ ክተምጽኣላ ኢኻ? ኖ፣ ወንጌል የሱስ። ወንጌል ማቴዎስ ክተምጽኣላ ኢኻ? ኖ፣ ወንጌል የሱስ ይደሊ ኣለኹ። ኦኬ፣ ወንጌል ሉቃስ ክተምጽኣላ ኢኻ? ወንጌል ዮሃንስ ክተምጽኣላ ኢኻ? ኖ፣ ወንጌል የሱስ ኣለካ ድዩ? ንማቴዎስ፣ ናይ ወንጌል ማቴዎስ ሒዝካ ክትመጽኣኒ ከለኻ፣ ኣብ ማቴዎስ ከማን፣ እዚ ማቴዎስ ትብሎ ዘለኻ፣ ማቴዎስ ከም ዘይጸሓፎ የረጋግጸልካ። ኣብ ማቴዎስ 9:9 ምስ ረኣኻ፣ ማቴዎስ ዝበሃል ሓደ ነይሩስ፣ እንዳገርኣኻ የሱስ መጺኡ ንዓ ሰዓበኒ ኢልዎ። ዋ፣ መን እዩ ዝጽሕፍ ዘሎ? ማቴዎስ ኣይኮነን ድዩ? ኣነስ ከፊ ኢለ ነይረስ፣ የሱስ መጺኡ ንዓ ሰዓበኒ ኢልዎ ኢሉ መጽሓፈ። ግን እንተ የሱስ ብክንደይ ዓመታት ከም ዝተጻሕፈ እቲ መጽሓፍ ከኣ ሰብ ይፈልጦ እዩ። እንደገና ከኣ ናይ መን ኢኻ ትክተል ዘለኻ ክቡር ሓወይ? ዕብራውያን ጸሓፊኡ ስጋብ ሎማ ትንፋስ። ጸሓፊ ናይ ዕብራውያን እንታ ነጊሮምካ 1000 ዶላር ኣለካ። ወላሂ ልዓዚም ኣሒተተኒ። ካብ ውሽጢ መጽሓፍ ጸሓፊ ናይ ዕብራውያን እንተ ኣምጺእካለይ ብተለፎነይ ቀጻሊ ንዝኾነ ሰብ እየ ዝህቦ። ወላሂ 1000 ዶላር ይህቦ። ዝኾነ ሰብ ካብዚ ኣይብላ። ጸሓፊ ናይ ዕብራውያን ዘለዎ ሰብ እንተምጺኡ፣ እዚኣ ፕሮሚስ ካበይ እያ? 1000 ዶላር ኣለዎ። መን እዩ ጸሓፊኡ ይፍለጥ እዩ ኢላ እያ ብቐዳማይ። ክርስትና ይኣቱ ኣነ ዕብራውያን ዝጸሓፉ እንተ ኣምጺእኩለይ። ኣይፍለጥን እዩ። ስለዚ እቲ ጸገም ኣትሊስት ናይ የሱስ ክኸውን ኣይኮነን። እቲኦም ዝጸሓፍዎ ከማን እቲኦም ኣይፍለጡን እዮም። ኣይፍለጡን እዮም። ስለዚ እቲ ኣተሓሳብና። ፈስብሓንላህ፣ ወአየድናሁ ብሩሕ ልቁዱስ፣ እንደገና ካብ ጅብራ ኣደልዲልናዮ። ወአየድናሁ ብሩሕ ልቁዱስ። ለኣኑ ገብርኤል እዩ ሒዙ እቲ ኩሉ ክሳይ መጽኦ ዝነበረ፣ ወሓይ ካብ እግዚኣብሔር መጽኦ ዝነበረ እምበር ካብ ሰማይ ኣብ ርእሱ ኣተወ ነገር፣ ካብ ኣምላኽ ዝመጽእ ዝነበረ ኩሉ ብመንገዲ ናይ ገብርኤል እዩ። እዚ ቴክስታይ። ወአየድናሁ ብሩሕ ልቁዱስ። ብሩሕ ልቁዱስ። ወለው ሻአ ኣላሁ ما اقتتلوا ولكن، ما اقتتل الذين، ولو شاء الله ما اقتتل الذين من بعدهم من بعد ما جاءتهم البينات ولكن اختلفوا، فمنهم آمن ومنهم من كفر ولو شاء الله اقتتلوا ولكن الله ما يريد። ሕጂ ኣይምተቐታተሉን፣ እግዚኣብሔር ነሩ እንተዘይኸውን ካብ ጸልማት ናብ ብርሃን ከምጽእ ኩሉ ኣምላኽ ዝፈቐዶ እዩ። እዚ ካብ መጽሓፍ ቅዱስ ዘሎ። ለኣኑ ናብ መዓልቲ ግን ክርስትያን ኣሕዋትና ብሉይ ኪዳን ኣብ ክሕደት ከማን ቀሪብኩም ኣለኹም ክትእትዎ። ብሰንኪ እንታይ? ብሰንኪ ቀዳማይ ሳሙኤል 5:3፣ ብሰንኪ እዚኣስ መጽሓፍ ቅዱስ ከማን በቃ ብሉይ ኪዳን ናትና ኣይኮነን ዝብሉ ክርስትያን ከማን ተሲኦም ኣለዉ ሎም መዓልቲ። እዎ፣ ብሰንኪ ኣብ ናምበርስ ዘሕልቁ 31:17፣ ብሰንኪ እዚ ነቲኦም ከብዶም ቀጢንኩም ኣውፅኡሎም ዝብል ስለ በቃ ሰብ ኣብ ክሕደት ከማን ኣትዩ ብሉይ ኪዳንሲ ናትና ኣይኮነን ክብሉ። ስብሓንላህ፣ ንኣይሁድ እዩ ዝምልከት። ንቀጽል። ኣብ መጠረሽታ ከዓ፣ قال الله سبحانه وتعالى، تلك، እዚ እቲ ኣነ ክሳይ፣ لقد أرسلنا رسلنا بالبينات وأنزلنا معهم الكتاب። ስብሓንላህ፣ እዚኦም ነቢ ኣኹ ዘለዉ ኣላህ ስብሓን ወተዓላ፣ لقد أرسلنا رسلنا بالبينات፣ ብርሃን ሒዞም እዚኦም ነቢያት። በይናት ከዓ ካብ ዝፅውዕ እምበር፣ ካብ ፅልማት ናብ ብርሃን ዝፅውዕ፣ ኪ ሰበይቲ ዝዘመወት ውሰድ ንዓ ኣይኮነን። ሰብ ካብ ፀልማት ናብ ብርሃን ክምፅዎም። الكتاب والميزان፣ መፅሓፍ ዝተወሪዱ ምስኦም ከዓ፣ እዚ መፅሓፍ ከዓ ብርሃን ሕጊታት ዘለዎ ኩሉ ካብ ናብ ብርሃን፣ እየ። ቅኑዕ ኮይኑ፣ ስብሓንላህ፣ ነቢ ሰለም፣ ነቢ መሓመድ ሰለላሁ ዐለይሂ ወሰለም እንታይ ይብል? ወላሂ ብንት መሓመድ የድሃ። ሓቂ ፋጥና ጓል ሰለም፣ መሓመድ ሰለም ድብሎ። ፋጋለይ እንታ ሰሪቃ፣ ወላሂ ቆርጾ። ሚዛን ኣለዎ። ኩሉ ነገር ቃል ኣምላኽ፣ ቃል ኣምላኽ እዩ። ዘመደይ፣ ህዝበይ፣ ቀረባይ፣ ገለታት ዝበሃል የሎን። እቲ ዘሎ ከም ዘሎ ኢኻ ትህቦ። ስብሓንላህ። والميزان ليقوم الناس بالقسط። ስብሓንላህ። ليقوم الناس بالقسط። እቲ ሰብ ከዓ ክሓርድስ ከም ዘሎ ክፈርድ። ህዝበይ እዩ፣ ዘመደይ እዩ፣ ገለታት። أنزلنا الحديد فيه። ሓዲድ ዝብሎ ዘለኹም። ስብሓን፣ መን ነጊሩ፣ መን ከም ትመጽእ ድሕር ዓለም ኣብዚ ግዜ እዚ ነገራት ብዛዕባኡ ነጊሩ ስብሓን ተዓላ፣ ስብሓንላህ። ويخلق ما لا تعلمون። ትሪኦ ዘለኹም ሓፂን ኣብ ውሽጢ ባሕሪ ይኸይድ ዘሎ፣ ኣብ ሰማይ ይበርር ዘሎ፣ ኣብቲ ግዜ ኣይነበረን። ግን ኩሉ ትንቢታት ሓሊፉ ነይሩ ንክነግር እንታይ ወንታይ ከም ዝኸውን ኣብዚ ዓለም ዝፍፀም ነገር እዚ ማለት እዩ። بارك الله فيكم። ኢንሻ ፋስል ክንኣቱ ኢና። ድሕር ፋስል نرجع إن شاء الله። بارك الله فيكم። الإسلام هو الإسلام هو الإسلام هو الإسلام. 10ይ ሓዲስ፣ ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ቀዳማይ ሓዲስ፣ መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቅኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. ኣሕዋትን ኣሓትን ተመሊስና ኣለና፣ ኣልሓምዱሊላህ። ልክዕ እቶም ነቢያት ካብ ኣላህ ዝለኣኹ ሕጂ፣ ያኒ፣ ብምንታይ ኢና ንውዝኖም? እቲኦም ቤት እስራኤል ብቀዳማይ ነቢያት ኣይገደፉን፣ ኩሉ ቅድሚኦም ዘሎ ይቀትሉ ጥራይ እዮም ነይሮም። እቲኦም ኣይሁድ ማንም ነቢ ዝመጾም እንዳቀተሉ እንዳሓሰቡ፣ ከመይ ጌርና ኢና ንሕና ንኣምኖም? ነቢያት ዝቀተሉስ ከና ከዓ እቲ መጽሓፍ ክገድፍዎ። ንቡዋት ብዛዕባ የሱስ ዝነበረ ከማን ብዙሕ ተሰቂሉ ገለ ገለ ድብል ነዚታት ዝነበረ ከማን ከምቲ ክርስትያን ዝብልዎ ሓሪፎሞ ነዚኣ ነገር እዚኣ ከውፅእዋ። እዚ ዝገበሩስ ከመይ ገይሮም ከ እቲ መፅሓፍ ዘየጥፍእዎ? ኦፍኮርስ ኣጥፊኦሞ። ስለዚ ከዓ ስለ ዝቀየርዎ እዮም እቲ ከም ዝተቀየረ ብዙሕ ውሽጢ መፅሓፍ ቅዱስ ዝረኣየና ዘሎ። ኣብ ማቴዎስ 24 እንተሪእና፣ ማቴዎስ 24 እንተሪእና፣ ها أنا أتيني بها رقم 5، بارك الله فيك. ኣብ ማቴዎስ 23:24፣ لذلك أنا أرسل إليكم أنبياء وحكماء، فمنهم تصلبونهم، تجلدون في مجامعكم وتطردون في مدينة إلى المدينة. ሕጂ ፍርቆም ካብ ከተማ ተሳግግዎም። እዚኦም ነቢያት፣ እዚኦም ኣይሁድ ከምዚ ዝገበሩስ እንታይ ጌርካ ትኣምነሎም? እቲ መፅሓፍ ከዓ ኣብ ኢዶም ዝነበረ። ስብሓንላህ። ومنهم تقتلون፣ እንደገና ፍርቆም ከዓ ትቀትልዎም። لذلك إليكم وحكماء። ኣምላኽ ነቢያት ይልእኸሎም ነይሩ፣ ለባማት ህዝቢ ይልእኸሎም ነይሩ፣ ካብ ጸልማት ናብ ብርሃን ከውፅዎም። تقتلون وتصلبون፣ ስብሓን كتبكم، فمنهم تقتلون፣ ፍርቆም ትቀትልዎም፣ وتصلبون፣ ፍርቆም ከዓ ትሰቅልዎም። እዚ ናይ ምስላም ሕጂ ከዓ ፈቲኖም እዮም ንየሱስ፣ ግን ተላዒሉ እዩ፣ ኣምላኽ ኣልዒልዎ። እዚኣ ከዓ ወላሂ ብውሽጢ ልበይ ይጽበያ ኣለኹ፣ ብእዋና ክትመጽእ እያ። ከም ዝቐለ ኩሉ ሰብ ክምስክር እዩ። ለኣኑ እቲ መጽሓፍ ባዕሉ እዩ ዝምስክር። እቲ መጽሓፍ ባዕሉ ስለ ኣልዒልዎ፣ ኦፍኮርስ። ለኣኑ ጎይታይ፣ ጎይታይ፣ በዛ ጽዋ እዚኣ ክትሓልፈና ኣነ ከዓ ይጽልየካ ኣለኹ፣ ንስኻ ከዓ ከም ፍቓድካ ክኸውን ኢሉ፣ እንደገና ከዓ ንድሕሪት ተመሊሱ፣ ኩሎም እቶም ሒዝዎ ዝነበሩ ወዲቖም፣ ንሱ ከዓ መልኣኽ ሂብዎ ንከበራትዖ። እቲ ኣምላኽ፣ እቲ መልኣክ ዝተዋሃቦስ እንታይ ይገብር ነይሩ? ክትመጽእ ኣብ እዋና ጸገም የለን። ጎይታይ፣ ጸሎተይ ትፈልጦ ኢኻ፣ ያኒ ቀጻሊ ትቕበሎ ኢኻ እቲ ጸሎተይ፣ ኣነ ከዓ ይፈልጥ ኢኻ ባኻ፣ وأعلم أنك تستجيب لي في حين الشدة كان يقول ይብሎ ነይሩ። እዚ ከዓ ክንመጾ ኢና፣ ጸገም የለን። ከም ዝለዓሎ ከዓ ክንርኢ ኢና። እንደገና ከዓ መጺኦም ኣብቲ ቀብሪ ለይቲ፣ ቅድሚ ክንደይ መዓልቲ እዮም ተቐቢሮም? ሰለስተ መዓልቲ፣ ኣርባዕተ መዓልቲ፣ ኣርባዕተ ለይቲ፣ ብዙሕ ክሳይ ከም ዘለዋ፣ እዚ ኩሉ ክንሪኦ ኢና። ብእዋኑ ክመጽእ እዩ ማለት እዩ፣ ጸገም የብሉን። ኣምላኽ ኣልዒልዎ፣ ኣድሒንዎ፣ ኦፍኮርስ። ስለዚ እንታይ ይብለና ኣብ ቅዱስ ቁርኣን? ልክዕ ከምቲ መጽሓፍ ቅዱስ ከዓ ዝብላ ዘሎ፣ ስብሓንላህ፣ فبما ميثاقهم بآيات الله، فبما ميثاقهم وكفرهم بآيات الله وقتلهم الأنبياء بغير حق وقولهم قلوبنا غلف بل طبع الله عليها بكفرهم فلا يؤمنون إلا قليلا። እንታይ እዮም ሕጂ? فبما نقضهم፣ ምስ ኣምላኽ ብዙሕ፣ ብዙሕ፣ ብዙሕ ኣብ ቃል ይኣትዉ ነይሮም እዚኦም ኣይሁድ። ከምዚ እንተ ጌርካልና ከምዚ ክንገብር ኢና፣ ከምዚ እንተ ጌርካልና ካላስ ክንገብር ኢና ይብልዎ ነይሮም። ብዙሕ፣ ብዙሕ። ሙሴ ምስ ኣምላኽ ክዛረብ ምስ ከደ፣ ተኣምሩ ምስ ረኣዩ፣ ምስ ተመለሱ ሰባት ንገለ ክግዝኡ እቲ ፍርቆም ምስ ረኣዩ እንታይ ኢሎም? እዋ ኣምላኽ፣ ሙሴ፣ ንስኻ እባ ኣምላኽ ግበረና፣ ንሕና እውን ከምኦም ክንገብር ኢሉ። ብክልተ ዓይኖም እንዳረኣዩ እቲ ተኣምር፣ ካብ ባሕሪ ክድሕኑ እንዳረኣዩ፣ ምስ ተመለሱ እንደገና ካብ ኢቖም እዩ። ኣሮን ከማን መጽሓፍ ቅዱስ ዝዋ ብእዋን ኣይሁድ ብዙሕ እዮም እንታይ ይገብሩ ነይሮም? وبكفرهم፣ እንደገና ኣምላኽ ይክሕዱ ነይሮም። ይክሕዱ ነይሮም። ኦኬ? وقتلهم الأنبياء፣ ነቢያት ከዓ፣ ነቢያት ይቀትሉ ነይሮም። ኦፍኮርስ፣ ብዙሕ ነቢያት ቀቲሎም። وقولهم قلوبنا غلف፣ እንደገና ከዓ እዚ ኩሉ ትብሎ ዘለኻ ንሕና ኢና፣ ኣይንቅበል ኢና፣ ንሕና ደቂ እግዚኣብሔር ኢና እንዳበሉ ብዙሕ ይብሉ ነይሮም። بل طبع الله على كفرهم። ስለዚ ከዓ ኣምላኽ እቲ ልቦም ጸልሚትዎ፣ ከምቲ ኣብ ሮሜ እንተሪኢኻ፣ ኣብ ሮሜ 1 ካብ 20 እንተሪኢኻ፣ እቲ ሓቂ እናፈለጥዎ ስለ ኣምላኽ ከዓ ልቦም ኣጸልሚትዎ ይብል። ጸልሚቱ እዩ እቲ ልቦም። ስብሓንላህ። بل طبع الله عليها بكفرهم فلا يؤمنون إلا قليلا። ብፍጹም ከዓ ኣይኣምኑን እዮም። ኣይኣምኑን እዮም። ካብ ጓልጋልና ዝተወለደ ከመይ ገይሩ ኣምላኽ ይብሎም ንክርስቲያን። መሓመድ ይኣምኑ ድዮም? ኣይኣምኑን እዮም። ብየሱስ ዓለይሂ ሰላም ኣይኣምኑን። ብመሓመድ ሰለላሁ ዐለይሂ ወሰለም ኣይኣምኑን። ብማንም ኣይኣምኑን እዮም። ስለዚ እቲ ክሳይ ስለ ዘለዎም፣ ካብዚኦም እንታይ ኢኻ ትጽበ? ክሕልዉ መጽሓፍካ ዲኻ ትጽበ? فعجب أن يتزنا። ስለዚ ከዓ ኢሎም ወይ እንተኸይዶም ወይ ሰረቕቲ ወይ የጥዓኑ ويتهمون بالكفر بهذا። እቲ ጸገም እዚ ኩሉ ክገብሩ፣ እዚ ንዖም ጸገም ኣይኮነን። ግን ኣብቲ ህዝቢ ዘሎ ከመይ ጌርካ ኢኻ ትኣምኖ? ከመይ ጌርካ? ኣብ እስያስ እንታይ ርኢና ኸዓ? ኣብ እስያስ 10 ካብ 1 ስጋብ 2 እንታይ ይብለና? ويل للذين يقضون قضية الباطلة። ስብሓንላህ። يقضون أقضية بالباطل። እቲ ስብሓንላህ፣ እቲ ከምዚ ፍርዲ እንታይ ይፈርዱ? ብሕሶት ብሓሳብ ናቶም ይፈርዱ። والكتبة الذين يسجلون። እቶም እቲኦም ዝምስክሩ ወቲኦም ኩሎም ሽሁድ ዓያን ዝኾኑ ከዓ ኩሎም ከዓ ይምስክሩ ሓቂ ኢሎም። ስብሓንላ፣ ዓለ ዱዓፋ፣ ነቲኦም ስብሓንላ ከምዚ ሕጂ ሎም መዓልቲ ዝገብርዎ ዘለዉ የሳገግዎም፣ ካብ መሬቶም የውፅዎም። ወላ እቲ ኣይሁድ ከማን፣ እቲኦም ኣይሁድ ፍርቆም በዚ ንስኩም ትገብርዎ ዘለኹም ጌጋ ስጋብ ካብኦም እንከለዉ የሳግግዎም እዮም። እንደገና ከዓ ኣብ ፈለስጢን ከመይ ይገብርዎም ከም ዘለዉ ኩሉ እዚ ከዓ ካብ ልብና ይጠፍእን እዩ ማለት እዩ። ዱዓፋ ويلبسون حق بأس شعبي፣ ነቲ ህዝቢ ከዓ የሳቅይዎ። እዚ ከዓ ዝፍፀም ዘሎ እዩ። لتكون لأراتهم፣ እንታይ እዩ እቲ ሓሳቦም ኩሉ? ነቲኣን ኣንስቲ ልክዕ ካብ መፅሓፍ ቅዱስ ዝብሎ፣ ስብሓንላ፣ እቲኦም ምስ ሰብኣይ ዝደቀሰት፣ ምስ ሰብኣይ ክሳይ ዘበለት፣ ኩላ ቅተልዋ፣ እቲኣ ብድንግልናኣ ዘላ ከዓ ንዓኹም ኣትርፍዋ። እዚ ከዓ ኣብ መፅሓፎም እዩ ዘሎ፣ ኣብ ብሉይ ክዳን። ግን እንደገና ካብ ብሉይ ክዳን ሓዲስ ክዳን ኣትሊስት ኩሉ ንዓኹም ሓደ እዩ፣ የራኽበኩም እዩ ምስኦም፣ ምስቲኦም ክርስትያንን ኣይሁድን የራኽበኩም እዩ እቲ ሓደ መፅሓፍ ማለት እዩ። فسبحان الله፣ እንታይ ኢሉ እንደገና ከዓ وينبئون الأنبياء الأرامل غنيمتهم يرمون بالاتهام። እወ፣ በቃ ናተይ ካብዚ ውሰድ፣ ካብዚ ውሰድ፣ ካብዚ ውሰድ፣ ከም ድላዮም ስለ ዝገብሩ ማለት እዩ። ኣብ ኢሳያስ 29 ካብ 15 ስጋብ 16 እንተሪእና ከዓ እንታይ ይብለና? እንታይ ይብለና መፅሓፍ ቅዱስ? ኦኬ፣ እንታይ ይብለና? يتعمقون ليكتموا رأيهم። ስብሓንላህ፣ ليكتموا رأيهم። ብዙሕ እዮም ዝፅዕሩ ነቲ ሓሳቦም ኩሉ ኣሲሮም ኣሳሲሮም ነቲ ሓሳቦም ክፍፅሙ ማለት እዩ። رأيهم عن الرب فتصير أعمالهم في الظلمة። እንደገና ከዓ እቲ ናይ ኣምላኽ፣ ስብሓንላህ፣ እዚ ከዓ እንታይ የዘክረኒ? يحرفون الكلمة عن، يعني سبحان الله، ويحرفون الكلمة عن مواضعه። እንደገና ከዓ ነቲ ክሳይ ኣቢሎም፣ ስብሓንላህ፣ ليشتروا به ثمنا قليلا، ليشتروا به ثمنا قليلا فبئس ما يشترون. ويل لهم مما كتبت أيديهم وويل لهم مما። እዚ ከዓ ነቲ ረብሓ ናቶም ጥራይ ርእዮም፣ ስብሓንላህ፣ ነቲ ረብሓ ናቶም ርእዮም ጥራይ ብካሊእ እቲ ህዝቢ ብድሕሪኦም መፂኡ ዝጠፊእ ብዛዕባኦም ይግድሶም እዩ፣ ጥራይ እቲ ናቶም እዩ ዝግድሶም። እዚ ከዓ ንሪኦ ዘለና እቲ ናይ ኣይሁድ ማለት እዩ፣ ናይ ኢሳያስ ዝኸውን ዘሎ። ليكتموا رأيهم عن الرب فتصير أعمالهم في الظلمة ويقولون يبصرنا ومن يعرفنا። እዚ ከዓ ኩሉ እቲ ሓሳብ ናቶም ኣብ 16 الجهل والتعنت። ኣብ መጨረሻ እንታይ ርኢና? ኩሉ እቲ ሓሳብ ናቶም እንታይ እዮም? ካብቲ ሓቂ ነቲ ሰብ ኣውፂኦም ኣብቲ ሓሳቦም ክፅውዕዎ። ብትግርኛ ከዓ ቅድምኹም ግልፂ እዩ ዘሎ፣ ኩሉ ሰብ ባሪሁሉ እዩ ዘሎ። እንታይ ርኢኹማ ማለት እዩ? እንታይ ርኢናዮ? ብርሂ ግሉፅ እዩ ዘሎ። ኣብ ኢሳያስ 30 ካብ 1 እንታይ ርኢና? ويل للذين المتمردين، للبنين المتمردين። መን እዮም እዚኦም ከዓ? ኣብ ቤት እስራኤል፣ ብዛዕባ ቤት እስራኤል ይዛረብ ዘሎ። ስለምንታይ? يقول الرب حتى إنهم يجرؤون رؤيا وليس مني። እሶም ዝነግርኹም ዘለዉ ካበይ ኣይኮነን፣ ናቶም ርእይቶ እዮም። ሎመዓልቲ ነቢያት ነቢያት ኮይኖም ተሲኦም ይፅውዑ ዘለዉ ኣብ ዝድላዮም፣ ነቢየ ተነቢየ፣ ኢየሩሳሌም ተነቢያ፣ ነቢየ ካይና፣ ባስተርያ ካይና። እዚኦም ዝብሎ ካብ እግዚኣብሔር የብሉን፣ ብፍፁም ካብ ኣምላኽ የብሉን፣ ኩሉ ኩሉ የብሉን። ሓሳቦም እዩ፣ ኩሉ ሓሳቦም እዩ። እንታይ ርኢኻዮ? ኣብ ወንጌል ዮሃንስ ምዕራፍ እንታይ ርኢኻ? ካብ 20 ጀሚርካ ስጋብ 23 ጎይታይ ጎይታይ ክብሉኒ እዮም፣ ብስምካ እንዲና ተነቢና፣ ብስምካ እንዲና ሸዋጢና ወፂእና ነርና ክብሉኒ እዮም። በታ መዓልቲ እቲኣ መፂኣ ኣነ ከዓ ኪዱ ከቶ ይፈልጠኩም እየ፣ እቶም ገበርቲ ዓመፅ ክብሎም እየ ኢሉ እቲ ክሳይ ከዓ ተዛሪቡ እዩ ብዛዕባኡ ማለት እዩ። እቲ መዓልቲ ከዓ እዚኣ ከዓ ምስ ተመለሰ፣ እዚኣ ንሕና እውን ኣሚንና ከም ዝምለስ ማለት እዩ። ጎይታይ ጎይታይ ዝብልዎ ዘለዉ ስጋብ ሎመዓልቲ እቲኦም ቤንጠ ወዲ ቤንጠ ኮይኑ ከምዚ ትሪእዎ ዘለኹም እንዳ ማለት እዩ። ويسكنون مساكن وليس ببر خطيئة على خطيئة። ሓጢኣት ልዕሊ ሓጢኣት ኩሉ ዝገብርዎ ዘለዉ፣ እምታይ ካብዚ ሓሊፍካ ሓንቲ ክሳይ ሓሳብ ክሳይ የብሎምን ማለት እዩ። እዚ እቲ መፅሓፍ ቅዱስ ዝብሎ ዘሎ እዩ። እቲ ህዝቢ ግን ክነቅሕ ኣለዎ። እዚ ነገር እዚ ባዕልካ ኣንቢብካ እንተ ዘይረኣኻዮ ጥፍኣት እዩ ክኸውን። ننتقل إلى بعدها። ሕጂ ኣብ ክሳይ ክወስደኩም ኢንሻኣላህ፣ رقم 6። ኣብ ኤርምያስ 23:16፣ قال رب الجنود لا تسمعوا الكلام الأنبياء الذين بالباطل يكتمون يتنبؤون من قلوبهم። እዚኦም ብሕሶት ከምዚ ዝብልኩም ዘለዉ ኣይትስምዕዎም። ኩሉ ሕሶት ነይሩ ካብ ፈለማ። ሕሶት ወዲ ሕሶት ይፀሓፍ ነይሩ። ኣበይ እሞ ከብፅሖ? እዎ፣ ሕሶት ብሕሶት። لأن الأنبياء والكهنة تنجسوا جميعا፣ ኩሎም ጠፊኦም እዮም። እንታይ እቲ ካህን፣ ነቢይን ካህን ጠፊኡ ዝብለካ ዘሎ? ነቢ ዘሎ ሎመዓልቲ ነቢያት ከምዚ፣ ነቢያት ከይና ዝብለካ ከምዚ ናይ ጳውሎስ ትሪኦ ዝነበርካ ከምዚ ሎመዓልቲ ኣብ ኦርቶዶክስ ወይ ገለ ገለ እዚ ኩሉ ጠፊኡ እዩ ካብ ቃል እግዚኣብሄር። ሕተቶ፣ እንታይ ምስጢር ስላሰ ባህሎ ነዚ ካህን፣ ነዚ ነቢ፣ እንታይ ምስጢር ካህናት ክፈልጥ ኣለኒ ኢልካ ሕተቶ። ሕተቶ፣ ድልዋት ኮይኑ ክምለሰልኩም ሕቶ ስለ ዝበለ። ስለዚ ስብሓንላህ፣ ተነቢዮምሎም ባዕሎም ይብለካ ኣሎ። لا تسمعوا الكلام الأنبياء الذين يتنبؤون لكم ይብለካ ኣሎ። يتنبؤون يتنبؤون لكم فإنهم يجعلونكم باطلا. ኩሉ ሕሶት እዩ። يتكلمون برؤيا فلهم لا أعلم الرب. ካብ ኣምላኽ ኣይኮነን፣ ኩሉ ካብ ሓሳቦም እዩ። እቲ ርእይቶ ዝረኣይዎ እቲ ራእይ። ስለዚ ራእይ ዮሓንስ ኣሎ። ቃል ኣምላኽ ትጽበ ኣለኻ፣ ራእይ ዮሓንስ እዩ። ራእይ ናቶም ይብለካ ኣሎ። እዚ ራእይ ዮሓንስ ኣለዎ። ብራእይ ናቱ ዝተጻሕፈ። ገንሸል ነይሩ ኣብ ሰማይ፣ ሸውዓተ ቀርኒ ኣለዎ፣ እንዳገራኻ ከተማ ነይራ፣ እንዳገራኻ እቲ ዕንጨይቲ ተዛሪቡ ምስቲ ቃንጪ፣ ከምኡታት ዝብለካ ከኣ ኣሎ። እዚ እውን ብእዋኑ ክመጽእ እዩ። ብእዋኑ ክመጽእ እዩ። ክትግረም ኢኻ። ስለዚ እንታይ ኢና ንብል ኣሕዋት? መርምርዎ፣ ወላሂ ልዓዚም። መን ኣሎ ካባኹም ገለ ነገር ክንረኽቦ ነገር የብልናን። መርምሩ ጥራይ እዩ። እቲ ሓሳብ ጥራይ መርምሩ። ስብሓንላህ። ኣብ ኤርምያስ 23:21፣ لم أرسل الأنبياء بل هم تكلمون معهم يتنبؤون لكم፣ እሶም ብሕሰት እዮም ዝንበዩልኩም። كانوا جميعا قد تنجسوا፣ ኩሎም ከኣ ጠፊኦም ይብለካ ኣሎ። ኣብ ኤርምያስ 23:11 ከኣ፣ لأن الأنبياء والكهنة تنجسوا፣ ኩሎም ጠፊኦም እዮም፣ ነቢያትን ካህናቶም ይኹን፣ جميعا بل في بيتي وجدت شرهم፣ እንደገና ውሽጢ ወይ በይት ገዛይ ክብል እንከሎ ካብ መጽሓፈይ ይብለካ ኣሎ። በይቱላህ ዝበሃል እንከለና እቲ መስጂድ እዩ፣ መስጂድ ይብለና ንኣብነት፣ ያኒ እቲ ገዛ ናቱ ሕጂ ናይ ገዛ ኣብኡ መጺኡ ድቅስ ክሳይ ኣይኮነን። ኣብ ገዛ ይረኽቦ ኣለኹ። وجدت شرهم يقول الرب وجدت شرهم في بيتي ክብለካ እንከሎ ኣብ ናቱ፣ ኣብ መጽሓፍ ቅዱስ ናቱ ተረኺቡ ዘሎ ትሪኦ ዘለኻ እቲ ኩሉ፣ እቲ ገለን ወድን ገለን ዝመጽእ ዘሎ ብድሕሪኡ ማለት እዩ። ስለዚ يا قوم أفلا يعقلون። ስብሓንላህ፣ እቲ ህዝቢ ክምርምር ኣለዎ። أليس لكم عقول፣ ርእሲ ኣለና ድዩ ኣሕዋት? እዚ ነገር እዚ ክንርድኦ እንተ ኾይና፣ تفكرون بها፣ ቁሩብ ቁሩብ ርእሲ ኣለና ድሓስብ፣ ቃል ኣምላኽ ኣይኮነን ኢልና ክንምርምር። ንኣብነት ብዙሕ ኣሎ፣ ብዙሕ ኣሎ ኣብ መጽሓፍ ቅዱስ ብዙሕ ኣሎ። ናይ ግድን እቲ ሰብ ክሓስብ ኣለዎ፣ ክምርምር ኣለዎ። ኣበይ ኣሎ እቲ ቃል ኣምላኽ ኣለዎ፣ ክሰምዕ ኣለዎ። ኩሉ ነገር ርኢኻ ሰሚዕካ ኢኻ ትበጽሖ እምበር ብዘይ ፍልጠት ዝኸውን ነገር የለን። ናይ ግድን ንኩሉ ነገር ክትምርምሮ ኣለካ። እንተ ዘይመርመርካ ኸኣ ነፍስኻ ኢኻ ተጥፍእ እምበር ሰብ ካባኻ ዝረኽቦ ነገር የለን። ብፍጹም ካባኻ ዝርከብ ሰብ ዝረክቦ የለን። ኣመርምሮ፣ ረኣዮ እቲ መጽሓፍ ቅዱስ፣ ኣብ ምንታይ ግዛእ ኣለኹ፣ እንታይ እቲ ሰለስተ ስላሴ ሕተት። ቅኑዕ መልሲ እንተ ዘይረኸብካ ኸኣ ሕተተና፣ ንሕና ቅኑዕ መልሲ ኸኣ ንህበካ። ንህበካ፣ of course። እቲ ካባና ትጽበዮ ጥራይ እንታይ እዩ? መልሲ ካብ መጽሓፍ ቅዱስ ብመርትዖ ምገለ ምገለ። فسبحان الله. ننتقل إلى رقم 7. فእንታይ ኢሉ ስብሓን ኣላህ ሕጂ እንታይ ርኢና ኸኣ፣ ألم يجد الله سبحانه وتعالى رجل واحد طاهر يرسله؟ ኣምላኽ ጎይታ ፈጣሪ ሓደ ሰብ፣ ሓደ ቅዱስ ኣይረኸበን፣ ዘማዊ ዘይኮነ፣ ገለ ዘይኮነ፣ ገለ ዘይኮነ፣ ሓደ ቅዱስ ሰብ ኣይተረኽበን ኣብ ዓለም ክልእኾ፣ ንሰብ ካብ ጸልማት ናብ ብርሃን ከውጽኦም ኣይተረኽበን ብፍጹም። ረኺቡ ዶ ኣይረኸበን? ብጣዕሚ ይግረም እዩ፣ ይገርም እዩ። يرسله لنا حتى نتبعه، لأنه እቲኦም ነቢያት ካብ ኣምላኽ መውቲ እንተ ዘይኮኑ፣ of course ንሕና ኣይንዘሞን ኢና። ኦኬ፣ ጥፉኣት ንሕና ኣይንጠፍእን ኢና። እንተጠፊኦም ግን ንሕና ክንጠፍእ ኢና። ጽባሕ ንግሆ ኸኣ ኣምላኽዎ፣ ዳዊትሲ ኣብ ቤት መቕደስ ሰሲዑ፣ ሰኺሩ፣ ንሕና ኸኣ ሰኺርና፣ ንስኻ ዳዊት ልኢካልና ክንብሎ ኢና። ንኣኑ መጽሓፍ ቅዱስ ከምኡ ስለ ዝብሎ ማለት እዩ። ከምኡ ክንብሎ ኢና። ዳዊት ልኢኽካልና፣ ዳዊትሲ፣ ሶሪ፣ ሰለሙን፣ እዚ ሙሴ ኣብ ሓንቲ መዓልቲ ከምኡ እንተኾይኑ ማለት እዩ። እቲ ቅትለት ግን ኣምላኽ ዝበሎ ነገር ናይ ግድን ከምዚ ክትብሎ ኣይትኽእልን ኢኻ። ለኣኑ ስለምንታይ ብዕላማ ናይ ኣምላኽ ይቃለስ ስለ ዘሎ። ዕሽር ክፈል ይበሃል እቲ ህዝቢ፣ እንተ ዘይከፈለ ኸኣ እቲ መሬት መጽሓፍ ናይ ቤት እስራኤል ወሪዱሉ ስለ ዘሎ፣ እቲ ሕጊታት ክፍጸም ስለ ዝኾነ፣ ንሕጊ ክፍጸም ኣለዎ ወይ ከኣ ክወጽእ ኣለዎ ካብቲ ዓዲ። እዚ ኸኣ ሕጊ ናይ ኣምላኽ እዩ። ዳዊት ብኣምላኽ ክሒዳ እያ ትቀተል ስለ ዝበለ፣ ከተማ ብምልእታ ብኣምላኽ እንተ ዘይኣመነት ክትቀተል ስለ ዝበለ፣ እዚ ኸኣ ሕጊታት ናይ ኣምላኽ ዝነበረ እዩ። የሱስ ስለምንታይ እዎ ሰላም ክገብር ኣይኮንኩን ዝፈጸምኩ ሴፍ ይብል ነይሩ። ስለምንታይ ዘይቀተለ? ለኣኑ ሓደ ሰብ እዩ ነይሩ። ምስኡ ዝነበረ ኸኣ 12 እዮም። ህዝቢ ኸኣ እምብራጦር እዚ መንግስቲ ብምልእታ እያ፣ እቲኦም ሩማን። በጃኻ ኢለካ፣ ሓደ ሰብ ምስ 12 ሰባት ሰዓብቲ ናቱ ምስ ምሉእ ሃገር ክኽእል ድዩ? ብፍጹም ኣይከውን እዩ። የብሉን። እቲኦም ከኣ ኩሉ ነገር ዘለዎም። ስለዚ ክበኣስ ኣይከኣለን። ምላስ ሰትያ ሴፍ፣ ሴፍ እንተ ኣልዒልካስ ብሴፍ ክትጠፍእ ኢኻ እዩ። ክንደይ ሰባት እዮም? Of course፣ 12 ሰባት እዮም። የሱስ ከኣ ሓደ እዩ። 13 ሰባት ምስ ምሉእ ቤት እስራኤል እምብራጦር ዘለዎም፣ መንግስቲ ሩማን ዘለዋ፣ ሰራዊት ዘለዋ፣ ገለ ዘለዋ፣ ምስኦም ክበኣሱ ይኽእሉ? ኖ፣ ኖ። ስለ ዘይተዋጽእ፣ ምላስ ሰትያ ሴፍ፣ ብሴፍ ዘልዕል ብሴፍ ይጠፍእ ኢልዎ። ስለዚ መሊስዋ፣ እንዳገራ ከማን ኣይገደፎ ኩሉ እዚ። ስለዚ እቲ ቅትለት ናይ ኣምላኽ፣ of course፣ ኣምላኽ ስለ ዘፍቀደሉ፣ ኣምላኽ ስለ ዘፍቀደሉ። ነቢያት ኩሎም ኣምላኽ ተዋጋእ ይብሎ። ስለምንታይ? ለኣኑ ከውፅእ ነፍሱ ነቲ ህዝቢ ቅድሚ ምውጋእ ግን ኣብ እስልምና ግን እንታይ ኣለና? ሰብ ከይተዋግአ لا إكراه في الدين ለሁ። ተነግሮ። وأقيموا الصلاة وآتوا الزكاة። እዚ ዓዲ እዚ ዘለኹሞ ሕጊታት ወሪድዎ ካብ ኣምላኽ። وإن الأرض لله يورثها من عباده من يشاء والعاقبة للمتقين። እዚ መሬት እዚ ሕጊታት ወሪድዎ ኣሎ። እዚ ሕጊታት ከዓ ክፍፀም ኣለዎ። وأقيموا الصلاة وآتوا الزكاة ዝብል ሕጊታት ኣለዎ። لازم تؤمنوا بالله፣ ብሓደ ኣምላኽ ትኣምኑ፣ እንደገና ከዓ ትሰግዱ፣ ካብ ገንዘብኩም ከዓ ንደውፅኡ ዘካት። እዚ እንተ ደይፈፀምኩም ጅዝያ ክትከፍሉ ኣለኩም። እንተ ደይከፈልኩም ከዓ ናይ ግድን ካብዚ ዓዲ እዚ ክትወፁ ከዓ ሕጊታት ስለ ኣምላኽ ይዋግኡ እንተ ደይወፁ። እቲ ጅዝያ ዝበሃል ከዓ ስብሓንላህ ኩላ 2 ዶላር ኣይበፅሕን እዩ። ነዚኣ እንተሂቡ ከዓ ኣይሰግድን እየ፣ ኣየስልምን እየ፣ ዘካት ኣይውፅእን እየ እንታይ ኢሉ፣ ብዚ ዓዲ እዚ ከዓ እንታይ ይኸውን ሽዑ? ኩሉ ነገሩ ይሕለወሉ፣ መሰሉ ይሕለወሉ። ጅዝያ እንተ ከፊሉ፣ ጅዝያ እንተ ከፊሉ መሰሉ ይሕለወሉ፣ ኩሉ ነገራቱ ይሕለወሉ። እንደገና ከዓ ቤተክርስትያን እንተሎ ቤተክርስትያኑ ይሕለወሉ፣ ኩሉ መሰሉ ይሕለወሉ ብ2 ዲናር ጥራይ። ልክዕ እሱ እዩ። ኣብቲ ዓዲ እቲ ሙሴ ከዓ ክወርደሉ እንከሎ፣ እዚ ሕጊታት ክፍፅም እንከሎ ከምዚ ሕጊታት እዩ ነይሩ። ከምዚ ሕጊታት እዩ ነይሩ። ግን ኣብ ፍርቁ ከዓ እንታይ ርኢና? ንዓማሌቅ ተዋጋእዮ ዘሎ ዘበለ ኣጥፋእዮ ዝበሃል ከምዚታት የብልናን። ቆልዓ፣ ሕፃን፣ ኣንስቲ ገለታት ግን ወላ እንተ ክሒዳ፣ ወላ እንተ ክሳይ፣ ወላ እንተ ተዋጊኣ፣ ወላ ውግእ እንታላ እቲኣ ሰበይቲ ኣይትቅተልን እያ። ከምቲ ኣብ ቀዳማይ ሳሙኤል ምዕራፍ 15 ፍቕዲ 1 ዘሎ የለን፣ ከምዚታት የብልናን። ፍቕዲ 3 ዘሎ ማለት እዩ፣ የብልናን እዚ ነገራት እዩ። ስለዚ ስብሓን قل الله وأطيعوا الرسول እንዳበለ ከምቲ ነንብቦ ዝነበርና ኣብ ሆሴዕ ትሪእዎ ዘለኹም ሕጂ። ሆሴዕ ልክዕ ንሪኦ ኣለና። እንታይ ይብል? ሓደ ቅዱስ ሰብ ኣይተረኽበን፣ ኣምላኽ ልኢኹስ ነዚ ህዝቢ እዚ ካብ ጸልማት ናብ ብርሃን ጸዋዓዮ። ዝዘመወ ድዩ ዝልእኻልና? እዚ ሞኺ ዝዘመወ ሰበይቲ ውሰድ እንታይ ኢልዎ? ሰበይቲ ክወስዳ ኣነ ጽባሕ? Of course። ኣምላኽ ከዓ ክብሎ እየ፣ እስኻ ነቢ ልኢካለይ፣ ካብ ፈለማ እቲ ወሓይ ካባኻ ዝወረደ፣ ኪድ ዝዘመወ ሰበይቲ ምስ ኣነ ከዓ እዩ ካብዚ ነቢ እስኻ ዝለኣካዮ ይበልጽ እየ። እቲ ለኣኺ ጥዕና እንተዘይብሉ፣ እቲ ልኡኻ ጥዕና የብሉን፣ ኣነ ኸዓ ጥዕና ኣይትጸበ ካበይ። ስለዚ ኣምላኽ ካብዚ ነገር እዚ ቅዱስ እዩ። እቲኦም ነቢያት ዝለኣኹ ኸዓ ምሩጻት እዮም። تلك الرسل فضلنا بعضهم على بعض። ንመርሚሩ እዩ፣ መሪጹ እዩ ካብ ፈለማ ብህይወቱ። ስለዚ ነቢ መሓመድ ሰለላሁ ዐለይሂ ወሰለም ብህይወቱ ኩላ ንጣቁት ኣይሰገደን። ስብሓንላህ። መዓ ህዝቢ ብዙሕ ንጣቁት፣ ብምሉእ ህይወቱ ሓሶት ኣይተዛረበን። ህዝቢ ኩሉ ይሕሱ ነይሩ። ኣላህ። ስለዚ እዩ ናይ ግድን ክምረፅ ኣለዎ ካብ ፈለማ ካብ ንእሽተዩ። ልክዕ ከምዚ ሻውል ዝገበረ ኣይኮነን። ካብ ቅትለቲ ናብ ቅዱስ ኢሉ ቀታትሎ ቤተክርስትያን ክሳይ ይገብር ነይሩ። እዚ ሓድሽ ኪዳን ብምሉእ ጽሒፉልኩም ዘሎ። እዎ እዚ ካብ መጽሓፍ ቅዱስ ኣሎ። ቀቲሉ ቀታቲሉ ቤተክርስትያን ሰብ ህዝቢ ይእክብ ነይሩ። ንሃዋርያት ክቅተል እንከሎ ክዳን ዝሕዝ ዝነበረ ወይ ዝቀትል ዝነበረ ሓደ ካብኦም እዩ። ብለይቲስ ሓደ ቀታሊ ወይ ሓደ ሕማቕ የሱስ ተራዒሉ ነይሩስ ህዝቢ ደሳቒሉ ሓራሪዱ ቤተክርስትያን ደኣስሮም ጽባሕ ንግሆ ቅዱስ ኮይኑ ምስ ኣምላኽ ተራኺቡ በቃ ቃል ኣምላኽ መጺእዎ። ኖ፣ ኖ፣ ኖ። ናይ ግድን ግዘ ክህብዎ ኣለዎ። ኢህማል ኣሎ። ስብሓንላህ። የስተድርጅሁ፣ ይምርምሮ ኣምላኽ፣ ይመርጾ፣ ብዙሕ ፈተናታት የብጽሖ። ኣብዚ ደረጃ እዚ ዝበጽሑ ህዝቢ፣ ነቢያት እዚኦም ናይ ግድን ንሰብ ከይኣለዩ ንእንስሳ ከማን ክኣልዩ ኣለዎም። እቲ ናይ ትሪእዎ ዘለኹም ኣብታ البعدها حتى الوقت بعدها 8 ፈተንብብዎ ነርኩም፣ እቲ ዘሎ ትሪኡ ንብብዎ ኣለኹም። እንሻላ ኣብቲኣ ማቴዎስ ከምቲ ትሪእዎ ዘለኹም ማቴዎስ ክለ ርኢናዮ ኣለና። ሕጂ ከማን ኣብ ሱረት ኒሳ ከዓ ከምቲ ትሪእዎ ዘለኹም እቲ ኣብ ቀዳማይ ኣምፅኣልኩም ዝነበርኩ ልክዕ ኣብዚ ኣሎ። ፈስብሓንላህ እቲኦም ነቢያት ፈቢማ ነቅዲሁም ነቢያት ቀትሉ ነይሮም። ኦፍ ኮርስ ቀተልቲ ስለ ዝነበሩ መፅሓፍ ኣምላኽ ስለ ዘይሓለዉ እንደገና ከዓ ብዙሕ ብዙሕ ሰብ የጥፍኡ ነይሮም። والذين يقضون قضية بالباطل ብሕሶት ነይሮም። ህዝቢ ከዓ ይኣምኖም ነይሩ። እዚ ኩሉ ነቲ ህዝቢ እቲ ስብሓንላህ ምስጢር ካህናት ምስጢር ስላሴ እንዳበሉ ንከጥፍእዎ እቲ ህዝቢ። እንደገና ካብ ቤተ ክርስቲያን ብግእዝ ይቐርኡ የንብብሉ። ኖ፣ ኖ፣ ግእዝ ኣይፈልጥን እቲ ህዝቢ። እቲ ቃል ከም ዘሎ ኣንብበሉ። ሕዝቅያል ምዕራፍ 23 ካብ 17 ስጋብ 20 ብትግርኛ ኣንብበሉ፣ ብግእዝ ኣይተንብበሉ። ወላሂ እቲኣ ጓል ኣንስተይቲ ድሕሪ ኣቲ መጽሓፍ ቅዱስ ትሕዞን እያ። መሃልየ መሃልየ ኣንቢባ፣ መሃልየ መሃልየ ብምሉእ እንተ ኣንቢባ፣ ወላሂ እቲ መጽሓፍ ኣይትሕዞን እያ። ብግእዝ ኣይተንብቦ ኣብቲ ቤተ ክርስቲያን። ብትግርኛ ኣንብብሎም እቲ መጽሓፍ። ሕዝቅያል ብምሉእ እንተ ኣንቢባ ኣይትሕዞን እያ እቲ መጽሓፍ። እቲ ጽገም ዘሎ መጽሓፍ ቅዱስ ክፍለጥ ኣለዎ እቲ ህዝቢ። ስለዚ ነቲ ህዝቢ ደዓፋ እሶም ብርእሶም ኣጥፊኦሞም ነቲ ህዝበይ ዝብል ዘሎ። ጠፊኡ ኣሎ ህዝቢ። ምስጢር ካህናት ምስጢር እናበለ ህዝቢ ጠፊኡ ኣሎ። ጴንጤ ኸዓ እንተ ኣትዩ ገና ኣብ ጎይታ ሓድሽ ኢኻ ኣይተገለጸልካን ብምልኡ። እቲ ፍርቁ ኢኻ ተገሊጹልካ ዘሎ። ኣብ ጎይታ ሓድሽ ስለ ዘለኻ ስጋ መንፈስ ቅዱስ ዝውዕለልካ ኣይኣተኻን ይብልዎ፣ መንግስቲ ኣምላኽ ኣይኣተኻን ይብልዎ። ካብዚ ወዲ ከምዚ ካብኡ ጥፋእ። ህዝበይ ኢንሻላ ኣብዚ ወዲእና ኣለና። ባረከላሁ ፊኩም። ኣብዚ ዝመጽእ ክንራኸብ ኢና ብካልእ ኣርእስቲ ወይ ከዓ ንቅጽሎ ንኸውን። ባረከላሁ ፊኩም። ነልተቂ ቢኩም ፊ ኣልቀድም ኔክስት ፍራይደይ ኢንሻላ። ወሰላሙ ዓለይኩም ወረሕመቱላሂ ወበረካቱ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.